ካብ ዝተፈላለዩ ንኡስ ዞባታት ማእከል በወለንቶም ኣብ ከርከበት ሕርሻው ንጥፈታት ዘካየዱ ዘለው ልዕሊ 300 ሓረስቶት ብዝተዋደደሎም ትሕተ ቅርጽን ዘካየዱ ጻዕርን ዘራእቶም ኣብ ደረጃ ዓጺድ ከም ዝበጽሐ ሓቢሮም ብርኩት ምህርቲ ከሓፍሱ ትጥቢት ከም ዘለዎም ዝገለጹቶም ሓረስቶት ዝተዋደደሎም ትሕተ ቅርጽን ዘሎ ጸጋታት ማይን ዓመት ሙሉእ ዘራእትን ናቀያየሩ ከፍርዩ ልዑል ተኽእሎ ከም ዘሎ ኣረዲኦም ኣማሓዳሪ ዞባ ማእከል ሜጀር ጀነራል ሮምዳን ዑስማን አውሊያይ ብ1920 መጋቢት ምስቶም ሓረስቶት ኣብ ዘካየዶ ርክብ መንግስቲ ነቶም ሓረስቶት ሙሉእ ትሕተ ቅርጽ ኣዋዲዱ ከምኡን ምሩጽ ዘርእን ድኹዕን ዓዲሉ ዝተኻየደ ፈተነ ዕውት ኮይኑ ምህላው ጠቂሱ ንዝበለጸ ውጽኢት ዝያዳ ጻዕሪ ከም ዘድሊ ገሊጹ ኣብ ኮርፖሬሽን ዘራእትን ጥሪትን ኣካየድ ስራሕቲ ፕሮጀክት ኣስተዳደሰ ፍስሐ ነሪና ኣብ ዝሃበ ሓበሬታ ኣብቲ ከባቢ ዝተዘርአ 343 ሄክታር ዑፉን ጽቡቕ ሸዊቱ ኣብ ደረጃ ምንቃጽ ከም ዝበጽሐ ጠቂሱ ውጽኢቱ ኣተባባዕ ኮይኑ ከም ዘሎ ኣረዲዮም ኣብ ዞባታት ማእከል ሰሜናዊ ቀይሕ ባሕርን ዓንሰባን ዝወረዱ 686 ሓረስቶት ተጠቀምቲ ናይቲ ኣብ ከርከበት ተዋሪዱ ዘሎ መሬትን ትሕተ ቅርጽን ኮይኖም ከም ዘለው ተፈሊጡ ኣብ ንኡዞባ ድገን ተሳታፍነት ተማሃሮ ኣብ ትምህርቲ ዝዕንቅፉ ዘለው ብግቡእ ተጸኒዖም ፍታሕ ክናድየሎም ሓላፊ ቤት ጽሕፈት ትምህርቲ ኣብቲ ንኡዞባ መምህር ዓብደላ ዑመር ጸዊዑ ኩነታት ትምህርቲ ኣብቲ ንኡዞባ ንምግምጋም ኣብ ዝተኻየደ ኣኼባ መምህር ዓብደላ ቁጽሪ ተማሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ኣብ መባእታ ደረጃ ዝምስገን እኳ እንተኾነ ምስ ምውሳኽ ደረጃታት ግን እናነትየ ስለ ዝኸይድ ዕቱብ ቆላሕታ የድልዮ ከም ዘሎ ሓቢሩ ትሑት ተገዳስነት ወለዲ መርዓት ትሕቲ ዕድመ ድኹም ዝምድናታት ወለድን መምህራንን ተማሃሮን ከምኡውን ኣብ ከባቢኦም ናይ ካልኣይ ደረጃ ቤት ትምህርቲ ዘይምህላውን ዘይምጥርናፍ ቁሸታትን ንተሳታፍነት ተማሃሮ ባዕሉታ ካብ ዝጸልዉ ዘለው ረቑሒታት ምዃኖም ተለልዮም ምህላዎም ጠቒሱ ድማ ወለዲ ንቕሓቶም ኣበሪኾም ደቆም ናብ ትምህርቲ ክልእኹን ግቡእ ክከታተልዎምን ተላብዮ ኣማሓዳሪን ኡዞባ ድገ ኣቶ ሕመድ ኢላ ብወገኑ ኣብቱን ኡዞባ ዘሎ ዋሕዲ ተሳታፍነት ተማሃሮ ንምምሕያሽ ዝካየድ ዘሎ ጻዕሪ ብሰንኪ ዘይምጥርናፍ ዓድታት ይሰናኸል ስለ ዘሎ ኣማሓደርቲ ከባቢ ንዝተወጠኑ መደባት ብግቡእ ከተግብሩን ክከታተሉን ኣተሓሳሲቦ ኣብቱን ኡዞባ ካብ ቅድመ ትምህርቲ ክሳብ ማእከላይ ደረጃ ዘምህራ 11 ኣብያተ ትምህርቲ ኣለዋ ኣብ መደበር ጥዕና ከርመድ ንኡዞባ ሓጋዝ ዝግልገላ ምምሕዳራት ከባቢ ኣፍሉጠና ምክልኻል ሕማም ዓሶ ብምዕባይ ተሪዮ ናይቲ ሕማም ኣዝዩ ከም ዝነከየ ተሓቢሮም ሓላፍታ መደበር ጥዕና ነርስ መወልዳን ገብሪ ህይወት ጸጋይ ነሪና ኣብ ዝሃበ ሓበሬታ ኣብ ምቁጽጻር ተመሓላለፍቲ ሕማማት ብሓፈሻ ድሕነት ኣደን ህፃን ድማ ብፍላይ ኣተኪሮም ከም ዝነጥፉ ጠቂሱ ኣብ ዘሰላሰልዎ ዕማም ተራ ወከልቲ ጥዕና ዓድን ኣማሓደርቲ ከባቢታትን ዝምስገን ምዃኑ ገሊጾም ኣብ ዝሓለፈ ዓመት 39 ነፍሰ ጾራት ብሓገዝ ሰብ ሞያ ኣብታ ትካል ከም ዝሓረሳን 18000 ዜጋታት ተመላሊሶም ከም ዝተሓከሙን ብምሕባር ድማ ዘለዎም ጸገማት ኣምቡላንስን መጸበዪ ሓረሳትን ክፍትሓሎምን ቀጽሪ ክስራሓሎምን ተላብዮም ኣማሓዳሪ ምምሕዳራት ከባቢ ኣብ ዝሃብዎ ሓበሬታ ምንካይ ሕማማት ውጽኢት ጻዕሪ ሰብ ሞያ ጥዕናን ንቕሓት ህዝብን ምዃኑ ብምጥቃስ ነታ ትካል ጥዕና ንምምዕባልን ንምስፋሕን ሕፅረታታን ንምምላእን ከም ዝሰርሑ ገሊጾም ካብ ከተማ ሓጋዝ ኣብ 36 ኪሎ ሜትር ንሸነኽ ደቡባዊ ምብራቕ ርሕቓ ትርከብ መደበር ጥዕና ከርመት ምምሕዳራት ከባቢ ዓዲ ዑመር ሸበቕ ዓዲ ኣረይ ጸሓፋን ጉላን ኣገልግሎት ትህብ ኣብ ቦንበር ሃገራዊ ማሕበር መንእስያትን ተማሃሮን ኤርትራ ኣቶ ሳልሕ መዲን ን250 ተማሃሮ ቤት ትምህርቲ ቴክኒክን ሕርሻን ሓጋዝ ኣብ ምሕያል ብቕዓት ተማሃሮ ዘተኮረ ሰሚናር ኣካይዱ መሰረት ምዕባለ ፍልጠትን ኣብ ንቕሓት ዝተመርኮሰ ውዳበን ምዃኑ ዝተቐሰ ኣቶ ሳልሕ መንእስያት ንዘለዎም ብልጫታት ዓቂቦም ንዝረኽብዎ ዘለው ዕድላት ብዝግባእ ክጥቀምሉ ብምዝኽኻር ጎኒ ጎኒ ኣካዳሚያዊ ትምህርቶም ሞያውን ስፖርታውን ክእለቶም ከምኡውን ፖለቲካዊ ንቕሓቶምን ውዳቢኦምን ከደንፍዑ ጸዊዑ ተሳተፍቲ ድማ ንዝተሰከምዎ ሕድርን ሓላፍነትን ብብቕዓት ንኽፍጽሙ ዘለዎም ቁርብነት ብምርግጋጽ ሃማማትኤ ኣብ ምውዳቦምን ተወሳኺ ሞያዊ ፍልጠት ኣብ ምዕጣቖምን ኣበርቲዑ ክሰርሕ ዘለዎም እምነት ገሊጾም ኣብ ዞባ ሰሜናዊ ቀይሕ ባሕሪ ወለንታዊ ልግሲ ደም ንምስሳን ክካየድ ብዝጸንሐ ጻዕሪ ኣብ ንዞባ ኣፍዓበት ኮሚቴ ወለንታውያን ለገስቲ ደም ቆይማ ኣብ ወንበር ማሕበር ወለንታውያን ለገስቲ ደም ኣብቲ ዞባ ተሃይለ ተወልደ ብርሃን ኣብ ዝሃቦም መብርሂ ኣፍሉጥን ንቕሓትን ምልጋስ ደም ብሓፈሻ ወለንታዊ ልግሲ ደም ድማ ብፍላይ ንምብራኽ ብዝተኻየደ ጎስጓሳት ቁፅሪ ለገስቲ ክብናበለ ይመጽእ ከም ዘሎ ብምጥቃስ እታ ቆይማ ዘላ ኮሚቴ ነዚ ንምስሳን ክትሰርሕ ኣተሓሳሲቦም ሰብ ሞያ ጥዕና ድማ ንዓይነት ደም ጉጅለታት ደምን ፍልልያቶምን ዝምልከት መብርሂ ድሕሪ ምሃብ ደቂ ተባዕትዮ ኣብ ዓመት ክሳብ 4 ግዜ ደቂ ኣንስትዮ ድማ 3 ግዜ ደም ክልግሱ ከም ዝኽእሉ ኣብሪሆም